ልብ ወለድ ዛንታ ሮዛን ሰለሞን። ደራሲ እስጢፋኖስ ገብረ ሃንችባክ። ተረኽቲ ሙሴ ግርማጽዮንን ራሄል ዑቕባይን። ምስ ኣወሃሃዲ ድምጺ ዮናስ መኮነን። ዝወደይ፣ ንሕና ኣብ ሰውራ ስለ ዘለና፣ ነቲ ገጢሙና ዘሎ ከቢድ ሽግር ሓቢርና ብምስራሕ ጥራይ ኢና ንዕወተሉ። ኣብ ሕብረተሰብና ድማ ሓቢርካ ምስራሕ ሎሚ ዘይኮነ ካብ ጥንቲ ዝነበረ እምበር ሎሚ ከም ዘይተጀመረ ክትፈልጥ ኣለካ። ግን ከኣ ዋላ ኣብዚ መዓስከርና እንተተዓዘብና ደሞዝ ስለ ዘየለ ብዙሕ ነስተውዕለሉ ነገራት ኣሎ። ማእቶት ክበሃል ከሎ እቶም ትጉሃት ባዴላን ኣፍራዛን ሒዞም ናብ ስራሕ ክጎዩ ከለዉ፣ ገለ ሳሕዳያት ግን ገፈፍ ክብሉ እዮም ዝረኣዩ። እዚ ከይኣክል ሰዓት ምስ ኣኸለ፣ እቶም ሃካያት ናውቲ ማእቶቶም ደርብዮም ናብ ምግብና ክጎዩ ከለዉ፣ እቶም ደም ክርህጹ ዘርፈዱ ደቂ ማርያም ክሊዓው ግና ክቖርሱ እንተመጹ ወዲቕኩም እበሃሉ። እዚ ቁኑዕ ድዩ ሕጂ? ብእንግድዓ ብጻይካ ምጽዋት ዶ ኣይኮነን? ወይ ሰብ ደቀይ፣ እዋዕ! ምስ በሉ፣ ዝበዝሑ ሰማዕቲ ክስሕቁ ከለዉ፣ ገለ ውሑዳት ድማ ብምስትንታን ኣራእሶም ብኣሉታ ነቕኒቖም። ካስትሮ ሃለፍ ከብሎም ስለ ዝደለየ፣ እሞ ሕጂሲ ከመይ ኢልካ ኢኻ ሃጸይነት ኣሜሪካ መዝማዚት ኣይኮነትን ትብለና ዘለኻ? ናይዛ ኣብ ቃኘው እናሰራሕኻ ከለኻ ሞቕሽሽ ዝህቡኻ ዝነበሩ ዲኻ እዚ ኩሉ ትጣበቐሎም ዘለኻ? ዋላ ካልእ ትዛረቦ ነጥቢ ኣለካ እዩ? ክብል ኣዋጢርዎም። ልብ ወለድ ዛንታ ሮዛን ሰሌን መበል 55 ክፋል። ናይዛ ኣብ ቃኘው እናሰራሕኻ ከለኻ ሞቕሽሽ ዝህቡኻ ዝነበሩ ዲኻ እዚ ኩሉ ትጣበቐሎም ዘለኻ? ዋላ ካልእ ትዛረቦ ነጥቢ ኣለካ እዩ? ክብል ኣዋጢርዎም። ካስትሮ እኳ ከተዛርበኒ ደሊኻ እምበር መልሰይ ጠፊኡ እኳ ኣይኮነን። ወዮ ደኣ ከምዞም ገለ ጠላማት ዝበላዕካሉ ጻሕሊ ትሰብር ኮንካ እምበር ካብ እዝግስ ኣሜሪካ እያ ምሂራትካ። ብዛዕባ ምዝመዛ እንተመጺእካ ግን ዝኾነ ሰብ ተገዲዱ ከም ዘይሰርሕ ፍለጥ። ሃብታም ብሃብቱ፣ ድኻ ብጉልበቱ እዩ እቲ ነገር። ዝዓጀቦ ይሰርሕ፣ ዘይዓጀቦ ከኣ ወሰኑ ይሕዝ። ንሱ ጥራይ ዘይኮነ፣ ሰራሕተኛታት ብመገዲ ማሕበራቶም ንመሰሎም ክቃለሱ ሙሉእ መሰል ኣለዎም። እዚ ኣሜሪካ ንኻልኦት ሃገራት ትምዝምዝ እያ ዝበሃል ዘረባ ግን ናይ ሰነፋት ዘረባ እያ ዝብሎ። ዋና ዘይብሉ ወይ ዘይተሓጽረ ግራት ተተረኺቡ መን ሓድግ ድዩ? ኣሜሪካ ጸጉራ ምሩር ኮይኑ እምበር ሃገራዊ ረብሕኡ ዘየቐድም ስርዓት ኣበይ ኣሎ? ሓደ ነገር ግን ክነግረኩም፣ ግራት ሓሪስካ ተዘይሓጺርካዮ ምህርቱ ይብርክት ዶ? ኣይብርክትን'ዩ። መንግስቲ ኸኣ ሃገሩ ሰጥ ኣቢሉ ተዘየመሓዲሩ፣ ህዝቢ ባህሉን ቋንቁን ተዘይረሲዑ፣ ሓድነቱ ተትሪሩ፣ ነንሓድሕዱ ተተኸባቢሩ፣ እንታዋይ እዩ ክምዝምዞ? ስንፍናኻ ክትሽፍን ሃጸያውያን መዝሚዘናና እንተበልካ ፋይዳ ዘይብሉ ዘረባ እዩ። ጃፓን እምበኣር ድሕሪ ኤውሮጳ እያ ማዕቢላ። ግን ከኣ ንኤውሮጳ ሓዲጋታ ሰማይ ተወንጭፋ ንሪኣ ኣለና። ስለምንታይ ብሃጸይነት ተመዝሚዛ ዘይደኸየት? ሃየ መልሱ! ኢሎም ጨዲሮም። ጃፓን ደኣ ድሕሪ ካልኣይ ኲናት ዓለም ኣሜሪካ ስለ ዝሓገዘታ እያ ክትምዕብልን ማዕረን ክትስራዕን ክኢላ። መሊሱ ሓደ ከደራይ ኩን ኢሉ። እሞ ናባይ እንዲኹም ደኣ መጺእኩም? እታ መዝማዚት ክትብልዋ ዝጸናሕኩም ኣሜሪካ ሓጋዚት ኮይና ተረኺባ። ክትሕግዝ ዝኸኣለት ከኣ ሃብታም ስለ ዝኾነት እያ። እቲ ሃብቲ ግን ብሃሰሰ ለባም ወይ ብሃውለከ ዝመጸ ኣይኮነን። ንስኻትኩም ግን ፖለቲካ ፈሊጥና ኢልኩም ከይሓፈርኩም፣ ሰብ ሰሪቑ እምበር ሰሪሑ ክህብትም ኣይክእልን ኢልኩም ኢኹም ትምህሩን ትካትዑን። ኣእዛኖም ጸልዮም ክሰምዑ ዝጸንሑ ኣቦይ ሳልሕ ዘረባ ዓርኮም ስለ ዘይዓጀቦም፣ ጽናሕ በጃኻ፣ ሱቕ ኢልካ ሃለውለው ኣይትበል ክብሉ ዓጊቶሞም። ኣቦይ ተኽለ ብኢዶም ምልክት እናገበሩ፣ ሓንሳብ እንዶ ወድኣኒ ሳልሕ፣ ሓንሳብ እስከ ክብሉ መሊሶም ብዓውታ። ኣሜሪካ ድሕሪ ካልኣይ ኲናት ዓለም ዝያዳ ንኤውሮጳ እያ ሓጊዛታ። ንጃፓን እውን ሓጊዛታ ትኸውን ብዙሕ ኣይፈለጥኩምን። ጃፓን ግን ጻዕራም ህዝቢ ኣለዋ፣ ባህላን ቋንቋኣን ከይሓደገት ናይ ኤውሮጳ ምዕባለ ርዒማቶ። ህዝባ ኸኣ ተሪር ሓድነት ኣለዎ። ስለዚ ዝኾነ ሃገር እንተጽዒሩ ዘይምዕብለሉ ምኽንያት የሎን። ኩሉ ነገር ከኣ ካብ ውሽጣዊ ምዕባለ ከም ዝብገስ ኣብ ፖለቲካ ከም ዝተማሃርና ኩልኻትኩም ትዝክርዎ ኢኹም። ኣቦይ ሳልሕ መልሲ ክህቡ ተሃንጥዮም ጸኒሖም፣ ተኽለ እኳ ለባም ከለኻ ሓደ ሓደ ግዜ ዘረባ ዓያሹ ሰትኮካ እዩ። ሎሚ ድማ ሕሉፍ ሓሊፉካ ንኣሜሪካ ዓባይ መንግስቲ እያ፣ ምዕባለ ኣለዋ ክትብለና ከለኻ ግርም ኢሉኒ ጸኒሑ። ርግጽ እዩ ሃብቲ ኣለዋ ክብሉ ንሰምዕ ኢና። ሃብቲ ምዕባለን ግን ነንበይኑ እዩ። ናይ ሃብቲ ነገር ከኣ ዕድል እዩ። ገለ ሃገራት ኣለዋ ዕድለን ጸቢቑ መሬተን ወርቂ ዝሕፈስ፣ ህዝበን ከኣ ብሃብቲ ጠሪጡ ከይሰርሐ ኣራጢጡ ይበልዕ ይብልዎ። እዛ ኣብ ስግርና ዘላ ስዑድያ ከይተረፈት ቀደም ድኻ ሃገር ከላ ነዞም ሑጃጅ ማለት ምእመናን እናመረቐት እያ ትነብር ነይራ። ሳላ ቤትሮል መን ከማይ እናበለት ብትዕቢት ክትጀሃር ንርእያ ኣለና። ምዕብልቲ ሃገር ወይ መንግስቲ ክንብላ ንኽእል ግን ኣይመስለንን። ገና ብመሻይኽ ትመሓደር ዘላ መስፍናዊት ሃገር እያ። ኣብ መሰል ደቂ ኣንስትዮ ይኹን ሸቃሎን እኳ ዘይትኣምን፣ ህዝባ ስራሕ ስለ ዘይፈቱ፣ ዝኾነ ስራሕ ይዕበ ይንኣስ ንደቂ ኤሪትርያ ወሲኽካ ብወጻእተኛታት እዩ ዝስራሕ። ወዲ ሓወይ ዝብጽሓኒ መንእሰይ ከይተረፈ ከም እምብሬዛ ኣብኡ ይሰርሕ ኣሎ። ምዕባለ ኸኣ ባላሶ ናይ ዘብዛሕካ ወይ ጽርግያን ቢንቶ ናይ ዝሃነጽካ ኣይኮነን። ኣብ ፖለቲካ ከምኡ ኢና ተማሂርና። ሓቀይ ዋላ ላእ? ሓቲቶም ናብ ኩላቶም እናጠመቱ። ጽቡቕ ኣለኹም፣ ጽቡቕ ኣለኹም ዝብል ናይ ብዙሓት ብጾት መልሲ እዩ ነይሩ። ንዕላሎም ብዙሓት ስለ ዝሃርፍዎ ናብ 10 ዝጽግዑ ሰማዕቲ እዮም ከቢቦሞም ነይሮም። ኣቦይ ሳልሕ ዘረብኦም ስለ ዘይወድኡ ካብ ስውኦም ምዑግ ኣቢሎም፣ ናብ ኣሜሪካ ክምለስ ግን ብቐዳምነት ኣሜሪካ ዋና ዘይብላ ሃገር እያ። ልክዕ ከምዚ ባሕሪ ናይ ዓድና ዝኾነ ሰብ ከይዱ ዝሓርሶ ካብ ኢጣልያ፣ ፍራንችያ፣ ኢንጊልተራ፣ ጀርማንያ ኮታ ካብ ሙሉእ ዓለም ዝተሰደዱ እዮም ዝነብርዋ። ካልእ ይትረፍ ነዞም ጸለምቲ ወሲኽካ ዓረብን እዞም ተካል ትርኢቶም ጠፈኖ ኮርያን ቺናን ዝበሃሉ ከይተረፉ ኣለዉ እዩ ዝበሃል። በዚ ምኽንያት እዚ እታ ሃገር ስርዓትን ሕግን እንዳባን የብላን። ምዕባለ ተረኺቡ ሰብኡት ከም ደቂ ኣንስትዮ ኣእዛኖም ተሰቒሮም ይኸዱ። ስርቂ፣ ቅትለት፣ ምንዝርና፣ ሓሽሽ ወዲ ሓሽሽ ግኑን እዩ። ልዕሊ ኩሉ ዝገርመኒ ነገር ግን ሰብኣይ ምስ ሰብኣይ ክመርዓዓዉ ከፍቅድሎም ይሓቱ ኣለዉ ምስ ሰማዕኩ እዩ። ኣቱም ሰባት፣ ካብዚ ዝኸፍእ ነገር እንታይ ኣሎ? ናይ ኣሜሪካ ነገር እኳ ንበይኑ እዩ። ዴሞክራሲ ተባሂሉ ባዕላቶም መራሕቶም ከም ዝመርጹ ይዛረቡ። ንመራሕቶም ከኣ ባዕላቶም ይቐትልዎም። ከምኡ ስለ ዝኾነት እያ ከኣ ዘይመሬታ ክትጎብጥ ነጢራ ቬትናም ናብ ዝበሃል ርሑቕ ሃገር ዝኸደት። ቬትናም ግን ኣይሰነፈትን። ንእሽቶ ደውላ ክነሳ ኔልሰታንታ ቹንካ ሕፍረት ኣጎልቢባ ሰጒጓታ። ተኽለ ዓርከይ ንኸምዚ ዓይነት መንግስቲ ምዕብልቲ እያ ትብለና እንተሊኻ ተፈዊስካ ኣለኻ እየ ዝብል ኣነ። በስ። ኢሎም ተፋሪቓ ዝነበረት ታኒኮም ኣልዒሎም ኣውርድ ኣቢሎም። ብዛዕባ ጣልያን ኣጋኒኖም ከም ዝዛረቡ ዝፈልጥ ሓደ ካብ ሰማዕቲ መታን ከረሳስኖም፣ እምባእ፣ እሞ ዋላ ካብ ጥልያን ኣይተሓይሽና ማለት ድዩ ደኣ? ክብል ሓቲቱ። ብጥዕናኻ ዲኻ ትዛረብ ዘለኻ? ተደስኪ ጥልያን ጃፓን ኣብ ጉወራ ሞንድያለ ንዓለም ፈጥፈጥ ዘበልዋ መንግስታት ምዃኖም ኣይትፈልጥን ዲኻ? ኣየ ሳልሕ ከኣ፣ ናይዛ ዓስከር ጥልያን ዝነበርካ ከምኣ ኢልካ ከም ጥልያን መን ኣሎ ክትብል ተኸኽ ኣቢልካና። ዘረባኻ ዘበለ ልክዕ ከምቲ ሓርማዝ ክንዲ ዓርጓድ ደርሆና ይኸውን ዶ ዝብል ዕውር ኮይኑ። ካን ብዘይካ ጥልያን ካልእ መንግስቲ የሎን? ክብሉ ሓቲቶሞ ኣቦይ ተኽለ በዳሂ ነጥቢ ከም ዝረኸቡ። ኣቦይ ሳልሕ ታኒኮኦም ኣንቢሮም መነጽሮም ድሕሪ ምትዕርራይ፣ ኣየ ተኽለ፣ ሓቅኻ ታሪኽ ስለ ዘይትፈልጥ ኣይተሓዘካን እዩ። በል ስማዕ፣ እንግሊዝ ንሃይለ ስላሴ ክሕግዝ ምስ መጸ፣ ጥልያን ሰብኣይ እንተኾይንካ ስረ ብስረ ተዋጋእ ኢልዎ። እንግሊዝ ግን ማራ ስለ ዝፈርሐ፣ ብዘይካ ካብ ኤውሮጳ ሒዝዎም ዝመጸ በብዓይነቱ ጸዓዱ፣ ካብዞም ደውላ ኛምኛም ማለት ሳልሳይ ዓለም ብዝሒ ሰራዊት ኣኻኺቡ እዩ ክስዕር ክኢሉ። ንሱ ገዲፍካ ግን ጥልያን ቁሩብ ዶኾን ንደቂ ኤሌትርያ ትምህርቲ ከም ንደፍእ ኣይገበረን እምበር፣ ፋብሪካታት ሃኒጹ፣ ጽርግያታት መገዲ ባቡርን ሰሪሑ፣ ተለፈሪካ ዘርጊሑ፣ ንኤሌትርያ ኸኣ ከም ሃገር ሃኒጽዋ። እዚ ሰራቒ እንግሊዝ ግን ነዚ ኩሉ ትካላት ናብ ካልኦት ሃገራት ሸይጥዎ። መራ ዚንጎን ታኒካን እዚ ንጉሕፎ ዘለና ኣስቃጥላ ናይ ሳልሳ ከይተረፈ ሰሪቑ እዩ ኸይዱ። እቲ ዝኸፍአ ድማ ኣስላማይ ክስታናይ፣ ቆለታይ ደገታይ ኢሉ ኣፈላላይ ፈጢሩልና ምሉቕ ኢሉ ወጺኡ። ኣብ ዓለም ከም እንግሊዝ ሽርሐኛን ሌባቲቦን መንግስቲ የሎን። ኣብ ዝሓለፎ ብዘይካ ህውከትን ኲናትን ምእጓድ ካልእ ምስጢር የብሉን። ኣብ ሙሉእ ዓለም ግዝኣቱ ኣስፋሕፊሑ ክምዝምዝን ኲናት ወሊዑ ምውጻእን እዩ ዕላምኡ። እዛ ስልጥንቲ መንግስቲ ትብላ ዘለኻ ኣሜሪካ ኸኣ ምስ እንግሊዝ ተመሻጢራ ብድሕሪ መጋረጃ ምስ ኢትዮጵያ ከም ንቑረን ገይራትና። ካስትሮ ዘረባ ኣቦይ ሳልሕ ምስ ሰምዐ ኣብ ዘረባ ክልቲኦም ርእይቶ ከይሃበ ክትስእ ኣይደለየን። ብዛዕባ ጥልያንን እንግሊዝን ዝመጽእ ክልቲኦም ገዛእቲ ሓይልታት እዮም። እዚ እወታ ነይርዎም፣ እዚ ኣሉታ ነይርዎም ክንብል ኣይንኽእልን። ብዛዕባ ስርዓታት ሃጸይነት ኣሜሪካን ሶቭየት ሕብረትን ክንዛረብ እንተኾይኑ ግን፣ ሶቭየት ሕብረት ጌጋ ስለ ዝፈጸመት ማርክሳዊ ሌኒናዊ ስነ ሓሳብ ግጉይ ማለት ኣይኮነን። በቲ ቁኑዕ መገዲ ዝትግብሮ ስርዓት ወይ መንግስቲ ጥራይ ዝደሊ። ዝኾነ መንግስቲ ግን ውሽጣዊ ዓቕሙ እንተበርቢሩ፣ ሓድነት ህዝቡ ተደልዲሉ፣ ቁኑዕ ምሕደራ እንተልይዎ፣ ርእይቶ ህዝቡ ኸኣ እንተሰሚዑ፣ ራህዋን ቅሳነትን ዝሰፍኖ ስርዓት ዘይተኽለሉ ኣብነት የለን። ሃጸያውያን ክምዝምዛ እንተኾይነን ከኣ ዝተሓባበርወን ደቂ ሃገር ክረኽባ ኣለወን። ከምኡ በለ ኣብ ናይ ሎሚ ክትዕኹም ክልቴኹም ባርጂ ማለት ማዕረ ወጺኹም ኣለኹም። ኢልዎም ናብ ክልቲኦም ኣቦታት እናጠመተ። ኣቦይ ተኽለ ክዛረቡ እናበሉ ከበሮ ዲም ክብል ተሰሚዑ። ዝበዝሑ ኣብ ጥቕኦም ዝነበሩ መንእሰያት ድማ ተተሲኦም ምስቶም ስዋ ጸጊቦም ከኹድዱ ዝጀመሩ ብጾቶም ተጸንቢሮም። በይኖም ምስ ተረፉ፣ ካስትሮ ሎሚ ዘሪኻኒ እምበር ረቲዐ እየ ነይረ። ዝሓደ ኩሉ ጓ ዘይብለይ። ኢሎም እናሰሓቑ። ተኽለ መቸም ኩሉ ግዜ ክትረትዕ ኢኻ ትደሊ። መሊሶም ኣቦይ ሳልሕ። እዋእ፣ ሳልሕሲ ኣይትሰኣን ደኣ። ነዚ ጥዑም ስዋ ሃለፍ ከተብለና ፈጺምና ከየስተማቐርናዮ ጓይላ ጀሚሩ። ኢሎም ካብ ታኒኮኦም ጽጽው ኣቢሎም። ሓንቲ ጓይላ ከይተወደአት ካስትሮ፣ በሉ ከይደ ጓይላ ትረፈኒ፣ ደሓን ሕደሩ። ኢልዎም ብድድ ምስ በለ፣ ባህጊ ሳዕስዒት ከም ዘይብሉ ስለ ዝፈልጡ፣ ጽናሕ ኢሎም ክከራኸርዎ ኣይደለዩን። ሮዛ ቦኽሪ ኣኼባ ቀበሌ ካብ እትሳተፍ ካልኣይ ዓመት ኣሕሊፋ እኳ ተነበረት፣ ብዘይካ ኣብቲ ጸጸኒሑ ዝዕደም ዝነበረ ናይ ቀይ ኮኾብ ሁለገብ ዘመቻ፣ ኣረንጓዴ ዘመቻን ናይ መኢሰማን ዝኣመሰለ ኣኼባታት ምስታፍ ሓሊፋ ብንጥፈት ዝተዋስኣቶ ዓቢ ጉዳይ ኣይነበራን። ኣብ ክራማ 82 ኣብ ዝተዓደመ ሰፊሕ ኣኼባ ግና ምቅያር ናይ ሓለፍቲ ቀበሌ ክግበር መደብ ስለ ዝተሓንጸጸ ከም ህዝባ ብስክፍታ ተሸቑሪራ። ነቲ ፍሉይ ኣኼባ ንምክያድ ካብ ከፍተኛ ዝመጸ ሓለቓ ሚእቲ፣ ሓለቓ ሚእቲ ሽፈራው ዝበሃል ሓላፊ በቲ ቅጥን ዝበለ ድምጹ፣ ኣቤታዊ ሰራዊት ዋላ እኳ ቁሩብ ባህሪ ይጻብኦ እንተሎ፣ ንተገንጸልቲ ኣብ ጎቦታት ሳሕል ኣብ ውሱን ቦታ ሓጺርዎም ስለ ዘሎ፣ ወሳኒ ውግእ ብምክያድ ክድምስሶም እዩ። ኢሉ ድሕሪ ምግላጽ፣ ኣቐዲሞም ዝነበሩ ኣካየድቲ ቀበሌ ብዓቢ ኣብዮታዊ ወነን ስነ ምግባርን ክሰርሑ ከም ዝጸንሑ፣ ግን ከኣ ህዝቢ ኣብ ምውዳብን ኣብዮታዊ ንቕሓተ ሕልና ኣብ ምስራጽን ገለ ድኻማት ስለ ዘርኣዩ፣ ሓደስቲ ሓለፍቲ ንምምራጽ ኣኼባ ክካየድ ኣድላይ ኮይኑ ከም ዝተረኽበን ብዝምልከቶም ሓለፍቲ ከም ዝተወሰነን ወዘተ ለፍሊፉ ኣብ ናይ መረጻ መስርሕ ኣትዩ። እቲ ብኮሚተ ዝተኻየደ መስርሕ መረጻ ብዙሕ ግዜ ኣይወሰደን። ከምቲ ልሙድ ኣሰራርሓ ውዱእ ጉዳይ ነይሩ። ዳርጋ ኩላቶም ሕጹያት ብዘይተወዳዳሪኦም ተመሪጾም። እቲ ዘገርም ግን ናይ ሮዛ እዩ ነይሩ። ኣብ ውዱእ ጉዳይ ኣትያ ከም ተሓዚት ገንዘብ ተመሪጻ። ኣብ መጻወድያ ከም ዝኣተወት ተረዲእዋ ጥዕና ከም ዘይብላ ከተመኽኒ ፈቲና። ዘረባኣ ምስ ወደአት ሓለቓ ሚእቲ ሽፈራው ፍሽኽ እናበለ ተሲኡ። ርእይ ከብላን ኣዒንቱ ክትወግኦን ሓደ ነይሩ። እምበኣርከስ ህዝቢ ንዘሰከመና ሓደራ ሓሚመ ወይ ጸሚመ ከይበልና ብትግሃትን ቆራጽነትን ክንሰርሕ ኣብዮታዊ ግቡእና እዩ። ኣንጻር ኣድሓርሓርትን ተገንጸልትን ክንዕወት ተኾይንና ኸኣ ኣቦታትና ብዘውረሱና ኢትዮጵያዊ ወኒ ኣበርቲዕና ክንቃለስን ንመስዋእትነት ድልዋት ክንከውንን ይግብኣና። ኢሉ ድሕሪ ምግዓር ነቶም ዝተመርጹ ኣባላት ኣብ መድረኽ ወጺኦም ኣስማቶም ክላለዩ በብሓደ ጸዊዕዎም። ኣብ መወዳእታ ብሶሻሊስታዊ ንቕሓት ክቃለሱ ቀይ ኮከብ ዘመቻ ፈሽል እዩ እናበሉ ወረ የናፍሱ ንዘለዉ ጸረ ኣብዮታውያን ከኣ ከም ጻህያይ በብሓደ ክብንቅስዎም ተላብዩ ነቲ ኣኼባ በቲ ልሙድ ጭርሖታት ደምዲምዎ። ነፍሲ ወከፍ ኣኼበኛ ከካብ ዝነበሮ ተሲኡ ንደገ ክወጽእ እንከሎ፣ ሓደስቲ ሓለፍቲ ቀበሌን ነባራት ሓለፍትን ስራሕ ክረኻኸቡን ክፈራረሙን ንፍርቂ ሰዓት ኣቢሎም ደንጉዮም። ሮዛ በቲ ዘጋጠመ ሓድሽ ኩነታት ሕርቕ ኢላ ካብኣቶም ተፈልያ ንደገ እናወጸት ከላ፣ ሓለቓ ሚእቲ ሽፈራው ኣብ ኣፍ ደገ ጸኒሑ፣ ንዒ ሓንሳብ ደልየኪ ኣለኹ። ኢሉ ክትስዕቦ ኣመልኪቱላ። ሮዛ እናተሻቐለት ደድሕሪኡ ብምስዓብ ናብታ ጠረጴዛን ከብሕን ገለ ጭርሖታትን ዝነበራ ጽብብ ኢላ ክፍሊ ኣትያ። ምስ ዝኾነ ሰብኣይ ንበይና ኮፍ ኢላ ስለ ዘይትፈልጥ ትርግታ ልባ እምብዛ ናህሪ ወሲኹ። ፈጥፈጥ ክብላ ዝጀመራ ኣእዳዋ ኣብ ልዕሊ ሰለፋ ኣንቢራ ድማ ርእሳ ብምቕናዕ ሰሰሪቓ ትጥምቶ ነይራ። ሽፈራው ሽጋራ ክውልዕ ጸኒሑ፣ ገበታ ትኪ ካብ ኣፉ ቦኾኽ ድሕሪ ምባል፣ ኣብ ልዕሊ ጠረጴዛ ዝነበረት መጽሔት እናገላበጠ፣ ብቐዳምነት እንቋዕ ናብዚ ቀበሌና ብደሓን መጻእኪ። እንቋዕ ኸኣ ደስ በለኪ። ኣቐዲመ እኳ ስመይ ከላልዩ ነይሩኒ። ሓለቓ ሚእቲ ሽፈራው ታከለ እበሃል። እናበለ ብፍሽኽታ ኢዱ ዘርጊሑላ። መዋጽኦ ዝበሃል ስለ ዘይነበራ ቅጭ እናመጻ ግብረ መልሲ ሂባቶ። ነዚ ሓላፍነት እዚ ምብቃዕኺ ብዘይ መጠን ዕድለኛ ኢኺ። እዚ ቀበሌ እዚ ድማ ከማኺ ዝኣመሰላ ምኩራት ተሓዝቲ ገንዘብ እዩ ስኢኑ ጸኒሑ። እዛ ቅድሜኺ ዝነበረት ሰብ ንኣብነት ጉድለት ብቕዓት ነይርዋ። ብተወሳኺ ቀበሌና ናይ ህርኩታት ኣካየድቲ ጸገም ነይርዎ። ሕጂ ግን መሰረታዊ ትንሳኤ ገይሩ ብንጥፈት ክንቀሳቐስ ዓቢ ተስፋ ኣሎኒ። ብምባል ዓደኽዶኽ ኢሉላ። መልሲ ከይሃበቶ ትም ምስ በለት፣ ኣብ ስራሕ ሽግር ከጋጥማ ከሎ ብዘይ ስክፍታ ክትረኽቦ ተላብዩ ድማ ዘረብኡ ወዲኡ። ሮዛ እሺ። እሺ ዝብል ሓጺር መልሲ ጥራይ ሂባ፣ ካብታ ብትኪ ተዓፊና ዓቕላ ኣጽቢባትላ ዝነበረት ክፍሊ ተመስገን ኣምላኽ። እናበለት ብውሽጣ ወጺኣ። ሓለቓ ሚእቲ ደድሕሪኣ ክስዕብ ጸኒሑ ኣብ ኣፍ ደገ ክትበጽሕ እንከላ፣ እሞ ንእግረ መገደይ ከብጽሓኪ እምበር። ኢልዋ ኣብ ስግር ጽርግያ ናብ ዝነበረት ደባን ዝሕብራ ፊያት 124 ዝዓይነታ መኪና ገጹ እናሰጎመ ሸብዳዕዳዑ ቅጭ ኣምጺኡላ። ደሓን ቀረባይ ገዛይ ኣይትሸገሩ። ኢላ ንድሕሪት ግልጽ ከይበለት መገዳ ቀጺላ። ገጹ ኣዚሩ፣ ግዲ የለን፣ ኣይትሰከፊ እናበለ ስዒብዋ። ኣብ እንዳ መሓዛይ ስለ ዝእለ እምበር ብኻልእ መዓስ ኮይነ። ኢላ ምስ ኣቕበጸቶ ብቕልጣፈ ክትስጉም ጀሚራ። እናረሓቐቶ ምስ ከደት ኩርናዕ ክሳዕ እትጥወ ኣብ ዝባና ዓሊቡ ዝነበረ ጸጉራን ዳናጓኣን ክርኢ ፈዚዙ ደው ኢሉ። ብደቂ ኣንስትዮ ዝመጸ ልቡ ቀልጢፋ ስለ ዝስለብ ብውሽጡ፣ እምባዕ፣ እዚኣ ትመስል ሚለን፣ ግድነት ክላለያ ኣለኒ እናበለ ኣብ ቤት ጽሕፈቱ ኣትዩ። ሽፈራው ማእከላይ ዝቑመቱ በዓል ግርማ መንእሰይ ኮይኑ፣ ካብ ሃብታማት ስድራ ቤት ኣብ ሻሸመኔ ተወሊዱ። ኣባሓጉኡ ካብ ኣውራጃ መንዝ ሽዋ ዝውለዱ ኮይኖም፣ ዳግማዊ ምኒልክ ንደቡብ ኢትዮጵያ ኣብ ግዝኣቱ ክጽንብሮ ከሎ ከም ነፍጠኛ ዝወፈሩ እዮም። ከም ዋጋ ጻምኦም ከኣ ካብ ደቀባት ሲዳሞ ዝተገበተ ኣዝዩ ሰፊሕን ልሙዕን መሬት ተዋሂብዎም። ወዶም ኣቶ ታከለ ካብ ኣቦኦም ዝወረስዎ መሬት ሳላ ልቓሕ መንግስቲ ናብ ምዕቡል ናይ ቡን ሕርሻ ከማዕብልዎ ዕድል ረኺቦም። ስርዓት ሃይለ ስላሴ ካብ ስልጣን ተኣልዩ ኣብ 75 ደርግ ብጸቕጢ ተምሃሮ መሬት ንሓራሲኡ ምስ ኣወጀ፣ ሽፈራው ኣብ ከባቢ ወረሂመኑ ወሎ ዘሚቱ ከሎ፣ ብዘማች ተምሃሮ ዝተተባብዑ ጭኩናት ተዋፋሮ ሲዳሞ ኣዝዩ ሓያል ናዕቢ ኣልዒሎም። ኣዲኡን ኣቦኡን ምንኣስ ሓብቱን ከኣ ኣብቲ ብዙሓት ወነንቲ መሬት ምስ ስድራ ቤታቶም ዝተቐዝፍሉ ዕግርግር ብኻራን ብጋሌዶን ብጭካነ ተቐቲሎም። ሽፈራው ነቲ ዘስካሕክሕ ግፍዒ ምስ ሰምዐ ደሙ ፈሊሑ ንሻሸመኔ ክብገስ ቆሪጹ ነይሩ። ሓወቡኡ ግን ሻሸመኔ እንተኸይዱ ንሱ እውን ኣሰር ስድርኡ ክስዕብ ምዃኑ ስለ ዝተረድኡ ምኽሪ ወላዲ ሂቦም ኣዐጊሶሞ። ምስ ስድርኡ ካብ ልክዕ ዝሓለፈ ፍቕሪ ስለ ዝነበሮ ብጓሂ ሳልስቲ እንጌራ ከይለኸፈ ገጹ ጠቐር መሲሉ ቀንዩ። ሓዘን ድሕሪ ምዕጻዉ እንታይ ምግባር ከም ዝሓይሽ ምስ ሓወቡኡ ተማኺሩ። ጭው ዝበሉ ደጋፊ ናይቲ ዝወደቐ ስርዓት ኮይኖም ምስ ዝመስልዎም ሰባት ንደርግ ክሓምዩ ዝውዕሉ ሰራሕተኛ ፋብሪካ ጊዮርጊስ ቢራ እዮም ነይሮም። ካብዚ ዝተበገሰ ሽፈራው ሕነ ስድርኡ ክፈዲ ምሕሳቡ ኣዝዩ ኣሐጒስዎም። ንሞት ታከለ ሓወይ ጠንቂ ዝኾነ ስርዓት፣ ስርዓት ደርግ እዩ። ስለዚ ንስኻ ሓንቲ ንዘይፈልጡ መሃይማት ተዋፈሮ ኣይትጠምት። ንላዕሊ ኢኻ ክትጥምት ዘለካ። ነዚ ንምፍጻም ከኣ ኣብ ኢሃፓ ምጽጋዕ ኣየድልየካን እዩ። ንሳቶም ከም ዕላማ ካብ ደርግ ዝፍለዩ ኣይኮኑን። ስልጣን እዩ ዘባእሶም ዘሎ። ንደርግ ድማ ብደገ ተቓሊስካ ኣይክትዕወተሉን ኢኻ። ኣብ ውሽጢ እቲ ስርዓት ኣቲኻ ንዕኡ ክትመስል ኣለካ። ነዚ ንምግባር ድማ ዋላ ኣይትእመነሉ፣ ሓደ እሙን ኣገልጋሊ ናይቲ ስርዓት ክገብሮ ዝግብኦ ነገራት ዘበለ ኩሉ ክትገብር ኣለካ። ተኣሚንካ ኣብ ክብ ዝበለ ስልጣን ምስ ደየብካን ገባርን ሓዳግን ምስ ኮንካን ድማ ብዘይ ገለ ጸገም ሕነ ኣቦኻ ክትፈዲ ከም ትኽእል ፍለጥ። ከምዚ እንተ ጌርካ ኢኻ ኸኣ ዕላማኻ ክትወቅዕ እትኽእል። እግዚኣብሄር ክሕግዘካ ተስፋ እገብር። ናይ ወትሩ ጸሎተይ ከኣ ኣይፍለየካን እዩ። ብምባል ናይ ነዊሕ መደብ ክሕንጽጽ ምዒዶሞ። ካብ ሓወቡኡ ምስ ተፋነወ ብዛዕባ እቲ ጉዳይ ንሰሙን ክሓስብ ቀንዩ ናብቲ ዝፈንፈኖ ስርዓት ክጽንበር ወሲኑ። ኣብ ዓመቱ መማህርቱ ኣብ ናይ ሃረር ጦር ኣካዳሚ ኮርስ ክካፈሉ ምስ ረኣየ ንሱ እውን ፎርም ክመልእ ወሲኑ። ዳግም ሓሲቡ ኣብ ኤርትራ እንተተመዲቡ ኣብ ኩሉ ከይበጽሐ ከምቶም ዝቐደሙ ደቂ ዓዱ ናይ ኣሞራ ሽሻይ ኮይኑ ከይተርፍ ስለ ዝሰግአ ነቲ ጉዳይ ሸለል ኢሉ ሓሊፍዎ። ብዙሕ ከይደንጎየ ግና ናብ ኣባዲና ፖሊስ ኮሌጅ ዘእቱ ኮርስ ከም ዝመጸ ምስ ተገልጸ መርመራ ተኻፊሉ ብዝነኣድ ነጥቢ ሓሊፉ። ኣብ ኣባዲና ኮሌጅ ዝነበረለን ዓመታት ብዛዕባ እቲ ስርዓት ዝነበሮ ሚዛንን ኣረኣእያን ዘይብሱልን ኣብ የዋህነት ዝተመርኮሰን ከም ዝነበረ ተረዲእዎ። ሓወቡኡ ከም ዝበልዎ ድማ መደቡ ኣብ ነዊሕ ግዜ እምበር ኣብ ሓጺር ግዜ ክትግበር ከም ዘይክእል ከም ጸሓይ ቀትሪ በሪህሉ። ትምህርቱ ምስ ወደአ ኣብ ናይ ስለያን ውዳበን ትምህርቲ ልዑል ነጥቢ ስለ ዘምጸአ ምስ ካልኦት ሰለስተ መማህርቱ ኣብ ክፍለ ሃገር ኤርትራ ተመዲቡ። ኣዝዩ በሊሕን መስተውዓልን ብምንባሩ ግና ሜላ ወሲኹ ስልጣን ክውስኽን ናብ ኣዲስ ኣበባ ክቕየር ከም ዝኽእልን ግምት ነይርዎ። ኣብ ኤርትራ ምምዳቡ ድማ ከም ሓደ ግዝያዊ ዕንቅፋት ጥራይ ወሲድዎ። ኣብ ክፍለ ሃገር ኤርትራ ኣብ ዝጸንሓለን ኣርባዕተ ዓመታት ኣብ ስርዓት ደርግ ክእለት ወይ ብልሒ ዘይኮነ ተኣማንነት፣ ሕቶን ርእይቶን ዘይምብዛሕ ልዕሊ ዝኾነ ነገር ከም ዝስራዕ፣ እሺ በሃላይ ምዃንን ንናይ ቀረባ ሓለፍትኻ ጠልዕ ጉንብሕ ምባልን ከኣ ተወሳኺ ብልጫታት ምዃኑ ተጋሂዱሉ። ስለ ዝኾነ ብምሉእ ዓቕሙን ሕልንኡን እናሰርሐ ከሎ ምስኡ ዝመጹ ካብኡ ዝሕሹ ደቂ ኮርሱ ናይ ሻምበልነት ማዕርግ ክወሃቦም እንከሎ ንሱ ግና ማዕርግ ከይወሰኸ ካብ ስለያ ናብ ናይ ቀበሌን ከፍተኛን ወዳቢ ጸኒሖም ከኣ ናብ ሓላፊ ንእሽቶ መደበር ኣናጢሮሞ። ብንጹር እኳ ተዘይፈለጦ ንዕቤቱ ዝዕንቅፍ ገለ ዘይተጋህደሉ ምስጢር ከም ዘሎ ካብ ምጥርጣር ዓዲ ወዓለን። ሽፈራው ጠንቂ ናይቲ ጉዳይ ንሓለፍቲ ስለ ዘይለቕለቐ ኮይኑ ስለ ዝተረድኦ ንናይ ቀረባ ሓለፍቱ ከስትን ቀብጠርጠር ከብሎምን ጀሚሩ። ፋይዳ ግን ኣይረኸበሉን። ምኽንያቱ ንሱ ከይፈለጠ ደድሕሪኡ ትስዕብ ምስጢራዊት ፋይል ነይራ። ኣብ ኮሌጅ ክኣቱ ከሎ ስራሕ ኣቦኡ ሰራሕተኛ ፋብሪካ ቢራ ኢሉ እዩ ኣመዝጊብዎ ነይሩ። ካብ ትካላት ጸጥታ ደርግ ዝሕባእ ምስጢር ስለ ዘይነበረ ግና ወዲ ኸበርቴ ምዃኑ ስድርኡ ኸኣ ብተዋፈሮ ከም ዝተቐትሉን ተረጋጊጹ። ከም ሳዕቤኑ ኸኣ ኣብ ምልክት ሕቶ ኣትዩ። ብዘይካዚ ከም ባህሪ ሓያል ናይ መስተ ግዙእ ኮይኑ ጽቡቓት ደቂ ኣንስትዮ ኸኣ የኽእልኦ ኣይነበራን። ሮዛ ካብ ስራሕ ብቐጥታ ናብ ዶክተር ኣብርሃም እያ ኣምሪሓ። በዓልቲ ቤቱ ናብ እንዳ ዓለባ ወጺኣ ስለ ዝጸንሐት ኣብ ሳሎን ኮፍ ኢሉ መጽሓፍ ከንብብ እዩ ጸኒሕዋ። ድሕሪ ሰላምታ ኣብ ፊቱ ኮፍ ኢላ ኣብ ቀበሌ ዝወዓለ ነገራት ብምሉኡ ምስ ገለጸትሉ መጽሓፉ ኣብ ጠረጴዛ ኣንቢሩ፣ "እምባዕ፣ ኣብ ቀበሌ ተሓዚት ገንዘብ ምዃን ዝፈጥረልኪ ሽግር የለን። ከምቲ ቅድሚ ሕጂ ዝበልኩኺ ኣብ ቀበሌ እንታይ ከም ዝግበር፣ እንታይ ከም ዝበሃል፣ እንታይ ይሕሰብ ከም ዘሎ ምፍላጥ ንባዕሉ ቀሊል ዕማም ከም ዘይኮነ ተረድኢ። እቲ ጉዳይ ጋሻ መሲልካ ድራሮም ወድኣሎም ስለ ዝኾነ ነዚ ኣጋጣሚ እዚ ብግቡእ ክትጥቀምሉ ኣለኪ" ክብል ምዒድዋ። እዚ ትብሎ ዘለኻስ ሕራይ ተረዲእኒ። ግን እዚ ሽፈራው ዝበሃል ሰብ ጸገም እንተፈጠረለይከ እንታይ ክገብር እየ? ኣብ ከፍተኛ ዝፈልጥዎ ሰባት ከም ዘዕለሉኒ ብደቂ ኣንስትዮ ጽሉል እዩ። እዚ ግን መፍትሒ ኣለዎ። ስራሕ ቀበሌ እትውድእሉ እዋን ሓደ ምሸት በላይ ንጉሰ መጺኡ ንገዛኺ እንተብጺሑኪ ደፊሩ ክዛረበኪ ወይ ዕላጅ ክገብረልኪ ከም ዘይክእል ፍለጢ። ስለዚ ብዙሕ ዘሰክፍ የብልክን። ደሓር ከኣ ብስራሕ ይኹን ብኻልእ ጉዳይ ከዘራርበኪ ክፍትን ከሎ ምሽክንክን ኣይትበልሉ። ዝኾነ ነገር ኣብ ዝሓተኪ እዋን ክትጥንቀቒ ኣለኪ። ኣብ ክንዲ ሃንደፍ ኢልኪ ምምላስ ከኣ ሓሲብክን መሚኽን መልስሉ። ክብል ጠቓሚ ሓበሬታ ለጊሱላ። ሮዛ ጽን ኢላ ክትሰምዖ ጸኒሓ ናይ መወዳእታ ሙሉእ ሓሳባቱ ምርዳእ ስኢንዋ። ወላ ሓሲኺ መልስሉ ማለትካ ድዩ? ክትብል ምስ ሓተተቶ፣ ብግርህነታ እናተገረመ፣ ኣየ ሮዛ፣ ክሳዕ መዓስ ኢኺ ብዓሻኺ ክትነብሪ? ኣብ ትሕቲ መግዛእቲ ከም ዘለና እባ ኣስተውዕሊ። ሓጢኣት ከይቁጸረኪ ዲኺ ፈሪሕኺ? ካልእ ምኽንያት ኣሎኪ። ክብል ድማ ሓቲትዋ ክምስ ተሓዊሱ። ብተራኣ ክምስ እናበለት ብእወታ ርእሳ ድሕሪ ምንቕናቕ፣ ኣይ፣ ሓቁ ኣሎ። ብድሕሪኡ ጥራይ ክናዘዝ እዩ ዘለኒ። ኢላ ብውሽጣ። ንረብሓ ሃገር ትፍጽሞ ዘበለ ኩሉ ሓጢኣት ከም ዘይብሉ ክትፈልጢ ኣለኪ። ቁሩብ እስከ ሕሰቢ ሮዛ። ንኣብነት፣ ዝግብ ከም ዝበጻሕክን ምስ ተጋዳላይ በዓል ቤትኪ ከም ዝተራኸብክን ሓበሬታ ረኺብና ኣለና ኢሉ እንተዝሓተኪ፣ መታን ሓሶት ከይትዛረቢ እወ ክትብልዮ ማለት ድዩ? ብምባል ኣዋጢርዋ። ብፍኑው ዘውጽኣተን ቃላት ኣጣዒሰና። ኣብታ ሓጻር ህሞት፣ ብዛዕባ ሓጢኣት እንተኾይኑ፣ ካብ በላይ ንጉሰ ከም ዝጠነስኩ ካብ ምዝራብ ዝዓቢ ሓሶት ክህሉ ኣይክእልን እዩ። ደቀይን ነብሰይን ንምድሓን ዝገበርክዎ ስለ ዝኾነ ግን ከም ሓጢኣት ኣይቁጸርን እዩ። እቶም ኣብ ልዕሊ ህዝቢ ሕማቕ ተግባር ዝፍጽሙ ሰባት መሳርሒ ሰይጣን ስለ ዝኾኑ፣ ንዓታቶም እቲ ሓቂ ዘይምንጋር ሓጢኣት ኣይኮነን። ኣብ ዝብል መደምደምታ ብምብጻሕ፣ ምኽርኻ ተረዲእኒ ኣሎ ዶክተረ። ንስኻ ክሳዕ ዘለኻ እውን ዘሰክፍ ነገር እኮ የብለይን። ደሓር ከኣ ዝኾነ ነገር ከጋጥመኒ ከሎ ናባኻ ምጉያይ ኣመል ገይረዮ እምበር ብዙሕ ዘሸግር እኮ የብለይን። ኢላቶ። ድሕሪ ኣቦኻ ሞት ጊደኻ ክበሃል ሰሚዕኺ ዶ ትፈልጢ? ድሕሪ ሰሎሙን ኩሉ ነገር ኣብ ዝባንኪ ከም ዝወደቐ ተረድኢ። ስለዚ ይሕመቕ ይጸብቕ፣ ይምረር ይጥዓም፣ ንዘጋጠመኪ ነገር ኩሉ መዓንጣኺ ሸጥ ኣቢልኪ ክትገጥምዮ ኣለኪ። ጓል ኣንስተይቲ ስለ ዝኾንኪ ነብስኺ ተነኣእሲ። ከማኺ ደቂ ኣንስትዮ እየን ብረት ዓጢቐን ጎቦን ስንጭሮን ሩባን ኩርባን ዝምርሻ ዘለዋ። ኣጆኺ ጥራይ። ደሓር ከኣ ኩሉ ግዜ ብሓደ ስለ ዘለና፣ ዝኾነ ነገር ከጋጥም ከሎ ተመያይጥና ክንፈትሖ ንኽእል ኢና። ምስ በላ ገዝኣ ከብጽሓ መፍትሕ መኪና ኣልዒሉ ንገዛ እናተመልሰ ከሎ፣ ሮዛ ማዕረ ክንደይ ትቕየር ከም ዘላ ዕቑር ዓቕማ ክትጥቀመሉ እንተሓጊዝዋ፣ ዝኾነ ነገር ዘይዓጅባ ተራር ሰብ ክትከውን ከም እትኽእል፣ ኣብቲ ደረጃ እቲ ክትበጽሕ ግና ቀጻሊ ምትብባዕን ምኽርን ከም ዘድልያን ክገብሮ ብዛዕባ ዝግብኦን ሓሲቡ። ገዛ ምስ ኣተወ፣ ኣብ ሳሎን ኮፍ ኢሉ ነታ ጀሚርዋ ዝነበረ መጽሓፍ ምንባብ ቀጺሉ። ሰለስተ ገጽ ከየንበበ ግና፣ ቴሌፎን ጭር ኢላ። ንጉስ ፍቕርና ንኹም ነገር በቒዑ፣ ፈሪና ጸጊና ዝምድናና ተጢዑ። ዘራጊ ከሎ ግን ጽሩይ ማይ ናይ ስተ ኮይኑ ዕጫና ንሜዳ ከቲተ። ምእንቲ ውጹዓት ክምልስ መሰሎም፣ ምእንቲ ሓቂ ከይረግጽ ልቦም፣ ምእንቲ ፍትሒ ከይጉዕጽጽ ፍርዶም፣ ኣቲረ ዝናወጽ